ተኸታተልትና፣ እዚ ጉያ እዚ እቲ ከቢድ ን6 ወርሒ መመላእታ ብሃረርታን ብሃንቀውታን ክትጽበይዎ ዝጸናሕኩም ከካብ ስድራ ቤቶም ተወኪሎም ሓያላት ተቐዳደምቲ ከም ዘረሮም ዓጸዶም በተኾም ኮይኖም ነዚ ውድድር ብዝተኻእለ መጠን ተዳልዮም እዮም ዘለዉ። ስለዚ ነቲ ትህንጠይዎ ዝነበርኩም ናይ ነዊሕ ውድድር ናይ ኩርባን ጎልጎልን ውድድር ኮይኑ ሕጂ ብበተኾም፣ በተኾም ንዓ፣ በተኾም፣ ብዛዕባ እቲ ጸወታ ምድላዋት ከመይ ተዳሊኻ ኣለኻ? ናይ ብሓቂ እዚ ውድድር እዚ ሓያልን ኣድካሚን እዩ። ናይ ኣስታት 40 ኪሎ ሜትር ልዕሊ 6 ወርሒ ጽዑቕ ልምምድ ስለ ዝገበርኩ ከም ዝዕወት ጥርጥር የብለይን። ንበዓል ዘረሮም ዓጸዶም ዘስግኡኻ ኣለዉ ዶ? ማለት ከመይ ተዳሊኻ ኣለኻ? ብፍጹም። ቦታኹም ስለ ዝኾንኩ ከም ዝበትኩም ጥራይ ትፈልጥ። ለም ዘበን ሓጋይ ሓዲኣ ኣላ። ሓዲኣስ ክትወልድ እያ። ለም ዘበን ሓጋይ ሲ፣ ለም ዘበን ሲ። ደሓን ሜትሮን 10 ከዓ ምስ 2 ሜትሮን ፈረቓን። ጉድ ርኢና ቀደም መሬት እዮም ኣበላሽዮም፣ ንስኹም እንታይ ጌርኩም? ዘይመጠንካ መወዳድርታ። ወልፍን ስፖርትን ሲ ይኸይድ ዶ? ወልፊ ተምጻለይ። ወልፊ ናተይ ዓወት ጥራይ እዩ። ሕራይ፣ ኣሰልጣኒኻ ንስኻን ከመይ ምቅርራብኩም? ማለት እቲ ኣሰልጣኒ ክትሕጉሶ ዲኻ? እንደገና ንስድራ ቤትካ ወኪልካ ስለ ትሳተፍ ዘለኻ ከመይ ብዛዕባ ስድራ ቤትካን ኣሰልጣኒኻን ገለ ብሓፈሻ ክትገልጸለይ? ብርግጽ ኣሰልጣኒየ ይኹን ስድራይ ክትዕወት ኢኻ ስለ ዝበሉኒ ክዕወት እየ። ጸገም የለን። ዓጸዶም፣ ሕራይ ከመይ ተዳሊኻ ኣለኻ? ኣነ ዋ መቐዳድምተይ ንኹሉ ግዜ መቸም ንዓቶም ቀዳማይ ወፅኤስ ዋላ ንስድራይ ወኪለ ከማን ንኹሉ ቀዳማይ እየ ዝደሊ ዘለኹ ኣነ ኖ። ሕራይ ዓጸዶም ናይ 40 ኪሎ ሜትር ውድድር እዩ ማለት፣ ከመይ ቁሩብ እስኻ ምስቲ ጻዕቂ ናይ ዝተ ዘስጋእካ ገለ ካብዞም ተጻወትቲ ገለ ኣለዉ ዶ? ደስጋኒ ዋላ ሓንቲ የለን። በርከ፣ ፍሉጥ እዩ፣ ኣነ ቀዳማይ ከም ዝወፅስ ፍሉጥ እዩ። ድሓርካ 3 ዓመት ሙሉእ እኮ ትሬኒንግ ገይረሉ። ወይ ፈራዕራዕ ትራክተር ዘይትስኮሞ ጃህራ። ካልእ፣ ብዛዕባ ወልፍን ስፖርትን እንታይ ርእይቶ ትህብ? ማለት ሲ ወልፊ እንተልዩ ስፖርት ገለ መለ ከመይ ማለት፣ ብዛዕባ ናትካ ብፍላይ ዓጸዶም? ወልፊ ዝበሃል ነገር የብለይን። ወልፈይ ናተይ እንታይ እያ? ቀዳማይ ኮንካ ምዕዋት ጥራሕ። ቀዳማይ ወልፈይ ቅድሚት ምውጻእ ጥራሕ። ንኣሰልጣኒኻ ከተሐጉሶስ ከመይ ተዳሊኻ ኣለኻ? ኖ? ኣሰልጣኒየይ ንዓይ የሰልጥነኒ። ኣነ ኸኣ ንዑ ብሓጎስ የሰልጥኖ። ኦ፣ ሕራይ፣ ሕራይ። እሞ ዓወት ምንልካ ዓጸዶም ሓወይ። ሕራይ፣ ዘረሮም፣ ዘረሮም። ሕራይ ዘረሮም፣ ከመይ ተዳሊኻ ኣለኻ ነዚ ናይ 40 ኪሎ ሜትር ውድድር? እንታይ ማለት፣ ዘስግኡኻ ኣለዉ ዶ ተጻወት? ከመይ ተዳሊኻ ኣለኻ? ብስፍሕ ዝበለ። ብምንም ተኣምር። ከም ማይ ዛራ ከም ዝሰትየ ዝፈልጥ፣ 40 ኪሎ ሜትር ከኣ ንዓይ ሓጺር እዩ። ብዝኾነ ተዳልየ ኣለኹ። 40 ኪሎ ሜትር ሓጺር ኢልካ ማለት ሲ፣ ቅድሚ ሕጂ ተወዳደርካሉ ኣሎ ድዩ? ንስድራ ቤትካ ወኪልካ ገለ፣ ቀሊል ትርእዮ ኣለኻ? እው ቀሊል እዩ። ከም ፈቲነ እየ ንቁሩብ ጉዕዞታት ከም ንፋስ እየ ከይደ ክብለካ እኽእል። ከም ንፋስ እየ። ምናልባት ኣነ እንታይ እየ ዝጠራጠር፣ ጽላሎተይ ቀዲምኒ ከይኣቱ። ኣፍካ እንታይ ግብሪ ክትከፍለሉ ኢልካ ተዛረብ። ሕራይ ወልፍን ስፖርትን ከመይ ማለት ሲ፣ ወልፍን ስፖርትን ከመይ ይኸይድ? ብዛዕባኡ ገለ መብርሂ ክትበና። ዋላ ሓንቲ ኣነ ተነጻጺለ ኣይርእዮን እየ። ብዙሕ እዚ ወልፊ ኢልካ ምምኽናይ ትርጉም ዘለዎ እውን ኣይመስለንን። ንኣብነት ኣነ ሽጋራ ወልፊ፣ ትምባኾ፣ ኣረቂ ወልፊ ኣለኒ። እንታይ እየ ዝብል፣ ንኣብነት መኪና ክትምህር እንከላ ብዙሕ ትኪ እያ ተውፅእ። ከምኡ ድማ ሽጋራ ዝሰቲ ሰብ ኣብ ወልፊ ዝያዳ ናህሪ እዩ ዝህብ ዝብል እምነት ኣለኒ። ከም ዝውረ ኣብ ገዛውተይ ብንእሽተይ ብክሳዳ ከም ዝሓዝክዋ ማንቲለ እዮም ዘዕልሉ። ክሳብ ሕጂ እውን ይውረ እዩ። ሕራይ ዘረሮም፣ ብዛዕባ ተጻወትቲ እዞም ኣብዚ ዘለዉ ገለመለ ሓፈሻዊ፣ ኣነጻጺርካ እወ። እንታይ ዓወት፣ ተዳሊኻ ኣለኻ? እወ፣ ከሐጉሶም እየ። ብኣነ ከሐጉሶም ርግጸኛ እየ። ዝያዳ ኸኣ ኣሰልጣኒየይ ብዙሕ ተስፋ እዩ ገይሩ ዘሎ። ብዙሕ ናይ ተስፋታት ወረታት ካብ ወጻኢ፣ ካብ ውሽጥን ካብ ደገን፣ ክሳብ ሕጂ ይፍነወለይ ኣሎ ናይ ተስፋ። ክዕወት ምዃነይ እየ ዝኣምን። ክዕወት ከኣ ምዃነይ ኣይጠራጠርን እየ፣ ንኣሰልጣኒየይ ሒዘ። ዋይ! በል ተቐዲምካ ንኽርእየካ እምበር ዘረባኻስ ኩንታል ሓሶት እዩ፣ ኩንታል ሓሶት። ናይ መወዳእታ ሕቶ፣ ምስ ኣሰልጣኒኹም ዘለካ ምቅርራብ ገለመለ ከመይ? ማለት፣ ጽቡቕ ድዩ? ኣብ ይሕግዘካ ዶ ዋላ እንታይ? እወ፣ እሱ እኳ ጎያይ ኣይኮነን፣ ንሱ ናይ ምስባሕ ሜላ እዩ ዘሎ። ናይ ምስባሕ ከመይ ጌርካ ትጎይ፣ ኣበየናይ ኩርባ ክንደይ ናህሪ ትውስኽ እዩ ምሂርኒ። ተስፋ ገብር ከም ዝዕወት። ዘረረም ዓወት። ሕራይ፣ ሕራይ፣ የቐንየለይ። ኣድጉ፣ ኣግሪ ደኣ ዝመሕጸረ ዕምሪ። ጥንስቲ መሲልካስ ጠጠው፣ ኣንታ ናበይ ጠፊኦም ሰብ የብልኹም፣ የብሉ ሰብ። ኣንታ ግዜ ብሓንሳብ እንዶ የበገስካና ገዲፍካና ጽርግ። ጉያ እግሪ። ኣንታ ፈረስ ገይረ ዶ ኸርኩ? ኣንታ ፈረስ ገይረ ዶ ኸርኩ? ፈረስ ገይረ ዶ ኸርኩ? ሰብ ኢሎም እባ ምስ ጠያይት ኣጉዮምኒ። ኣበይ ኣሎ? ኣበይ ኣሎ? ሳሙ። ሳሙ። ሳምቡእሲ ንድሙ ጥራይ ሳምቡእ ንሰብ ከ እንታይ ምስ ኮነ? እንታይ ምስ ኮነ? እንታይ ምስ ኮነ? ዋይ፣ ዋይ፣ ዋይ ተዋረድኩ፣ ዋይ ተዋረድኩ፣ ዋይ ተዋረድኩ። ኣንታ እሱ ድዩ ዝመጽእ ዘለኸ? ኣንታ እሱ ድዩ? ወይ ኣነ ተዋሪደ፣ ወይ ኣነ ተዋሪደ። ኣበይ ኣሎ? በቃ ከፍየ፣ ከፍየ፣ ከፍየ። ኣንታ እንታይ በዲለ ኣንታ? ኣንታ እንታይ በዲለ? እዚ ኩሉ ቴክኒከይ፣ እዚ ኮይኑ ተሪፉ። ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ። ኣንታ እንታይ ትገብር ኣለኻ? እ? እንታይ ትገብር ኣለኻ? ናይ ቀስ ብቀስ የርክቦም ኣለኹ። ወይ ኣነ። ይኸይድ እንዴ ወይ ዘሎ? ኣነ። ወይ ኣነ ተዋረድኩ። ወይ ኣነ ተዋረድኩ። ቀስ ብቀስ የርክቦም ኣለኹ። ተዋረድኩ። ንዓኻስ ዕምበባ? ንዓኻስ ዕምበባ? ከምዚኣ እኮ ይመሃርካንን። ወይ ኣነ። የርክቦም እኮ። እሞ ሕጂ ንኸተርክቦም እንታይ ክሕግዘካ? ንመን? ንዖ። ተኽኢልካ ሽጋራ ዘይጠዓመት ሳምቡእ። ተዘይክኢልካ ኸዓ ብሕጊ ሒዝካ ረክበኒ። ወይ፣ ወይ ኣነ፣ ወይ ኣነ፣ ወይ ኣነ፣ ወይ መግበይ፣ ወይ መግበይ፣ ወይ ኣነ። ወዳይተ፣ እታ ቴሌፎን ከኣ፣ ኣንታ ኣሎ። ኣንታ ኣሎ። ኣበይ ኣሎ እቲ ገመድ? ኣንታ እንታይ ትኾን ኣበይ ኣሎ እቲ ገመድ? ኣበይ ኣሎ እቲ ቀዳማይ መውጽኢ? ኣበይ ኣሎ? ንስኻ ጎያይ ኢኻ? ጎያይን ፈረቓን ኣበይ ኣለዉ እቶም ምሳይ ዝጎዩ እሞ? እቶም ቅድሚ 10 ሰዓት ዳቶ? ኣይ ናይ 10 ሰዓት። እቶም ምሳይ ዝጎዩ፣ እቶም ምሳይ ዝጎዩ። ኣታ ካብ ቀዳማይ ክሳብ 50 ተሸሊሞምሲ ብድሕሪኡ፣ ኩዕሾ ተጀሚሩስ ብድሕሪኡ ሻኩ ተወዲኡ፣ ባስኬት ተወዲኡ፣ ኩሉ ብዝረሎ ስፖርት ተወዲኡ። በል ንኹሎም ፈተውተይን ብኣይ ዝግደሱን ንቤተ ኣዝማድ ንቲፎዘይ መጺኡ ነይሩ እቲ ቁጽሪ 1000 በሎም ኢኻ።